علال مس نقص عركي أنت بتسي دايدو غير الكلو لنكني تلفوني شارج غيقور كفتي نغيكون لجد فكم زلا بعلو انقميت ووليو كمي غير دا نعرقي بني زمدين بار نعقا رغيبكا صبون بار انقوات رغبكم كم الزمد من المد يمجبلو حكي أوراكو تحساس وايزة غيدش بلن نقصي في الشغط ناخذ علي اقدف اتحساس وادي ويسي مرجع بزبل هاند بتاوي حتو اقرمكوا تقدم دا مريج عيوت ولا تقيل أتحساس وايتو الكي وناي تقاقران قلتنا اقدفا وين سلزونا ديقا أمبار اقدف وياني ناقت ولغا جميركم اقدف مالك بموت صرفي كونن كم زمن اقدف غم صرفي تقاملو ديقاقنكا كم صرفي إذا تقاملو ألو ديوم نسني دا نعيس تسقر مني اقدف زول متأوئسي كم يدير تصرفقون نما أنو ترقمو فولت أودي انتاي ترقوم نابوم داخنو تسليمو سغيلهم دانا غرقنا منبر اقدف دا ترقمو نتصرندي تنعقد بكا ترقوم كابتن أتوم زبوم ترقوم يفلا يكون كليتا ترقم جبالي لنبجاقا ترقم اقدف سي نقول حزب إرترا نتصرن حدني ترقمو قلت الكدل عني نقول حزب إرترا كزول كلاقنا زقبرك من صنعة الأكاديو بزعبا حزب إرترا مصنعي تقبر دلين لقا إيميلي حزب إرترا مالتكو أنا وين التقام مالتنا سلمت لي حد حزبي تبعيلو تسوع أبي تراتي دليت حد سب كابتن يتحرك في لي تقيل نقا كاب كله دزو لك أخي حزب من قسنون حد مغنيو كمونا بالكم لغم نحادكم تعللو من مالك تايب تون كادرات بالو تأكيبكم كمونا بالكم لغم تعللو كل جبلتو حق سلي زغنس تزاربنا لي تزاربنا له حق غيني يقترف شروعات نقول نقريف ناقنا ناي بعق كل سب حديو قبل عليه دف حدا عين ثار دا اللو بالي دقا
እንታይ ዝብል ኣለኸ ሚልዮን? ህዝብና ኣብ ልዕሊ ህግደፍ ዘለዎ ረዳድኣ ዝብል ኣባህላ ክንርእሱ ግጉ እዩ። ቅድም ቀዳድም ህግደፍ እንታይ ማለት ምዃኑ መዘክር? ህዝባዊ ግንባር ንዲሞክራሲን ፍትሕን ማለት እኮ እዩ። ንሱ ዳ ዝርዝሩ ማለት ኣይኮነን። እሞ ኣብቲ ዝርዝሩ እኮ እዩ ዘሎ እቲ ምስጢር። ኣብቲ ዝርዝር ምስጢር ክተውፅእ እንተኾንካ ዳ እሞ ህዝባዊ ግንባር ዴሞክራስን ፍትሕን ኣብ ክኒ ዝበሃል ንዲሞክራስን ፍትሕን ምባሉ ንርእሱ እቲ ግንባር ገና ናይ ዲሞክራስን ፍትሕን ከም ዘይኮነ ኣየመልክትን ዶ? ሕቶይ ኣደናገሮ። ስንክሳርካ ጀሚርካ ዲኻ? ማለት እሲ ግንባር ዴሞክራሲ እዩ ዘይትብልዎ፣ ካብ ግንባር ንዲሞክራሲ እዩ ትብልዎ። ፊደላትን ቃላትን ቆሚልካ እሞ እንታይ ኻ ክተውፅእ? ባዕልኻ ኮይኻ ኣብቲ ፊደላት ወላ ኣብቲ ዝርዝሪ ዘሎ እቲ ምስጢር ኢልካኒ። እሞ ኣብ ክንዲ ህግደፍ ህግንፍ ኢልና ክንፅውዕ ዲኻ ደሊኻና? ንሱ ዳ ደላይኩም ኢልኩም ትፀውዕዎ። ትርጉም ህግደፍ ዘይኮነስ እቲ ህግደፍ ዝበሃል ኣባና ዝህቦ ትርጉም እዩ ዘገድስ። ንኣብነት ትርጉም ደርግ እንታይ ምዃኑ ትፈልጦ ነይርካ? ወይለየኸይ ንህግደፍ ዲኻ ምስ ደርጊ ክትወዳድሮ ደሊኻ? ሪኻ ትርጉም ደርግ ወላ ዘይትፈልጦ ከለኻ ነቲ ሽም ክትርጉም ከይተሸገርካ እቲ ደርግ ዝበሃል ሽም ንዓኻ ዝህበካ ትርጉም ኣለዎ። በዚ ሳይትሰከፍ ሚልዮን ህዝቢ ኤርትራ ህግደፍ እንታይ ምዃኑ ፅቡቕ ገይሩ እዩ ትፈልጥ። ኣነ እውን ከምኡ ምዃኑ ጥርጣረ ይብለይን። ይፍልጥ ምዃኑ ትፈልጡ እንተኾንኩም እየ ዘይፈለጥኩ ዘለኹ። ብሓፂር ዋላ ዘይግልፀልካ መርዳእኒ እንዳኣበኸኒ። ዕላማ ህግደፍ ካብ ፈለምኡ ናብ ዴሞክራሲን ፍትሕን ንምስግጋር እዩ ነይሩ። ህዝቢ ኸ እዩ ሰረቱ ክገብር መሊፁ። ህዝባዊ ግንባር ከም ምዃኑ መጠን ንኹሉ ናይ ምውዳብ መደብ ሒዙ ምስ ሰርሐ ኣባል ህግደፍ ምዃን ዝሓንገለ ዳርጋ ኣይነበረን። ሕጂዚ ዳርጋ ኩሉ ህዝቢ ኤርትራ ኣባል ህግደፍ እዩ ብሓፂሩ። ጽቡቕ ጌርካ ገሊጽካ ኣለኻ ድሓን የከለና ንኹሉ ይመዝግብ ዋላ ይወድብ ህግደፍ ኮይኑ ይኽተርፍ። እቲ ቐመኻ ህግደፍ ዳ እንታይ ኢልካ? ኣብቲ ሕማለትካ ድዩ? ንጉሰ እንደገና ገጹ ብፍሽኽ ታብርሀ።
ኣብቲ ዳ ሃገሩ ክመፅእ ታዋዒ ዘሎ እንታይ ትብል? ጠቕሊሉ ከኣቱ ድዩ ወሲኑ? እንታይ ኻ ወደይ ስኻ ጠቕሊሉ እንተዘይኣተወ ክትብል ሕሚምካ እንታይ ዳ ንስኻ ዝሓረቕካ ትጥዕም? ሃገሩ ክመፅእ ታዊኹ ምስ በልካኒ እኮ ተደናጊረ ሓሪቐ ዘይኮንኩስ ክመፅእ እዩ እንተበልኩኸስ ካላስ ጠቕሊሉ እንተዘይመፅእ ትብለኒ? ጠቕሊልካ ምምፃእ ከም ሕማቕ ኢኻ ወሲድካዮ ሓቀይ። ውዒሉ ዓዲሩ ዳ ጠቕሊሉ ምምፅእ እኮ ይተርፈን እዩ ግን ኣብ ዘይመደበ ክመፅእ ዘይምዃኑ ድማ ትፈልጥ እዩ ዘለካ። ኣብዛ ኣለዋ ሃልዩ ኤርትራዊ ምዃኑ ይተርፈን እዩ። ሕጂ እውን ሕርቃንካ ይዘሓለልካን ሕማቕ ተመነ ኩሉ ጌርካ ኢኻ ወሲድካያ ሓቀይ። ጎሊኻ ክትእትወኒ ትፍትን ዘለኻ ሃገርካ ጠቕሊልካ ሜታው ሕማቕ እዩ ዝብል ዘረባ ኣይወፅንን። መደባቱ ሰሪዑ ክኣቱ ከም ዘለዎ ጥራይ እዩ ዝርዳእኒ። ካብቲ ዝስራዕ መደባቱ ዶ ከይለካፊለካ ነይሩ? ብዚኡ እኳ ይገለፀለይን ግና ገዙእ ሕጂ ተወዲዩ ትፈልጥ እንዲኻ ማይ ልጬ ዋላ ፈኛትራ ገና ኣእትወን እዚታት ቅድም ክትዓዓም ኣለዎ። ሕሰበስከ ስድሩ ካብቲ ምዕቡል ሃገር ኣምፅኡ ኣብዚ ልጬ ይብሉ ዋላ ገላ ክእትዎም ዲኻ ድልኻዮ? ንሱስ እኳ ስለ ዝፈልጦ እዩ ምስተሸገረን። ኣብዚ ምቕማዳ ዋላ ንዑ እውን መሸገሮ። ንሱ ዳ ክንደይ ሸዓንዲ ተመላለስ ዘሎ ኩሉ ፈልጦ እንድዩ? ከም ነባሩ ኮይኑ እሞ መዓስ ፈቲንዎ ተተዛዊሩ ይትምለስ ዘሎ። በናይ ዝዓዲ ኩነታት ክነበር ክጅምር ኣለዎ ክፈልጦ። ዋላ እቲ ዝመፀሉ መዓልታት እንዶ ደሚርካ ራእዮ ዝመፅእ ከሎ ወርሒ ዋላ 2 ወርሒ ዝፅንሐሉ ግዜ ኣለዎ። ክንደይ ሰዓ ክመፅእ ኣሎ? ኩሉ ብሓደ ጠርኒፍካ እንተደሚርካ ልዕሊ ዓመት ኣብዚ ተቐሚጡ ኣሎ ኢኻ ክትብል ትኽእል። ክትብል ኣይትኽእልን ኢኻ እኳ እየ ዝብለካ ዘለኹ። ናይ ቱሪስት ናብራ ኣይኮናን ንሕልፍ ዘለና። ኣብዚ ሰሪሑ በቲ እንደመዙ ክናበር ምስ ጀመረ ቅን ኢሉ ድማ ከም ኩሉ ዕድመ ዝደፍአ ዓጢቑ ዘብዘብ ምስ በለ ደቁ ናብ ኣገልግሎት ምስ ኣፋንወ ማይን መግብን ቆጢቡ ክጥቀም ምስ ጀመረ ኢኻ ኣብዚ ይነብር ኣሎ ትብሎ። ኣነ ግና ናትካ ዝገርመኒ ሚል እንታይ ድዩ? ሃብቲሲ ንዓኸ እዩ ዘመድካ ነው። ነቲ ስጋ ኣኽቢሮ ኸዓ ናይ ባዕቂ እዩ ዝግዳሰልካ። ንስኻ ግና ኩሉ መዓልቲ ሕማቕ ታይ ክትምነ ኢሉሲ ከመይ ኮይኑ ረኣየካ እዚ? ኣነ መዓዝ ኮይነ ሕማቕ ተመኒየሉ? ንሱ እዩ ሕማቕ ዝመነየልና እምበር ኣነስ ከምታ ነብሰ እየ ተመኒየሉ። ካብ ነብሰይ ንላዕሊ ዘይተመነ ኩሉ ዲኻ ደሊኻኒ። ንሱ ግና ከምታ ነብሱ እኳ ክምነየልና ኣይደለየን። ከምዛ ዘለኹማ ቐጽሉ
ጽቡቕ ኢኹም ዘለኹም ይዝብለና ዘሎ መሊስካኻ ሃገሩ ናፊቑ ኢልካኒ ኣብዚ መጺኡ ሕማቕ ከም ዘጋጥሞ ባዕልኻ ፈሊጥካ ኣለኻ ስለዚ ሕማቕ ዝምነየሉ ዘሎ ኣነ ዘይኮንኩስ መንግስትኻ እዩ እማ መንግስትናቲ ነዚ ኩሉ ብደገ ዘሎ ህዝብና ሃገርኩም ይሕሸኩም ክብሎም ከሎሲ ሕማቕ ዝምነየሎም ዘለዎ ማለትካ ድዩ እዚ ኣባ ዘይሓሰብ ኩሉ ኣምፂኻያ ኣታቕሚ ዝኸውን ሃገርና ከምኡ ኢላ ኣይትነብር ይመስልካ ኩሉ ነገር ክመሓየሽ እዩ ከይትመሓየሽ ን23 ዓመታት ሒዝዋ ዘሎ ነገር እንታይ እዩ ብሰንኪ መንግስትናያ ዘይትመሓየሽ ዘላ ዲኻ ክትፈልል ኢኻ ንስኻ ክንደይ ሰዒመ ክነግረካ ህዝባዊ ግንባር ካብ ሜዳ ክኣቱ ከለኮ ካዝናታት መንግስቲ ጥሉሕ ይጸኒሕዎ ካብ ባዶ እኮ ይጀሚሩ بديري جنا قطبنا النعونا تسابعت تلعلمنا بعد إننا مكتنا بتعد إننا المعنى ንጉሰ እታ ዝደግማ ድጋም ካድራት ምስ ጀመረ መልሲ ዝበሃል ከም ዘይብሉ ባጉ ተረዳእኒ እዚ ዕላልዚ ቅድሚ 9 ዓመታት ኢና ጌርናዮ ንጉሰ ክሳብ ሕጂ ተለወጠን ሃብትሽ ክዛወር ኢሉ ንሓፀርቲ እዋናት እንተዘይኮይኑ ክሳብ ሕጂ ናብዛ ደመይ ዕፅምተይ ዝብለላ ሃገር ጠቕሊሉ ያተወን እቲ ገልግሎት ማይ ኮነ ኤሌክትሪሲቲ እውን ኣያተወሉን ካብ ኩሉን ላዕሊ ግና ንሃብትሽ ኮነ ንንጉሰ ሓቂ ናብ ልቦም ኣያተወትን ስለዘይ የፍቀዱላ